سلام تعنا باللي خبركم تخاتلتي تلفزيون دبص ويان تግራይ ዕለታዊ ዜና ሒዝና لكم ቀሪብና ኣለና ዜናታትና ብዜና ዓወት ክንጀምር ዓወት ኣብ ልዕሊ ዓወት ንሓፈሰን ወተሃደራት ፋሽስቲ ኣብይ ዕሱብ ሰራዊት ውልቀ መላኽ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ዓደዳ ራዕድን ኣውያትን ይገብሮም ዘሎ ጅግና ሰራዊት ትግራይ ኣብ ዝሓለፈ ሰሙን ብዛዕባ ዘመዝገቦም ዓበይቲ መስተንክራዊ ዓወታት ብሰበር ዜና ኣበሲርናኩም ምንባርና ዝዝከር እዩ ዝርዝሩ ድማ ምስ በጽሕና ክነቅርበልኩም ኢና ብዝበልናዮ መሰረት ካብ 15 ክሳብ 18 ሚያዝያ 2013 ዓመተ ምህረት ኣብ ከባቢ ጅጅቀ ምስ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ እናተኻየደም ኣብ ዝቐነ ከቢድ ውግእ 1912 እንትሞቱም 2609 ድማ ከም ዝቆሰሉን ብድምር 4521 ሰብኣዊ ክሳራ ከም ዝበጽሕን ወተሃደራዊ ወሃብ ቃል ሰራዊት ትግራይ ተጋድላይ ገብረ ጻድቃን ሓቢሮም ኣብ ዝውግእ 3 ድሽቃም 10 ብሬን ስናይፐር ሓዊሱ ብኣማኢት ዝቁጸር ማእኸላይን ፎኪስን ብረታት ከም እውን ወተሃደራዊ ናውትን በዝሒ ዘለዎም ጥያይትን ኣብ ቁጥጥር ጅግና ሰራዊት ትግራይ ውዒሉ እዩ ኣብ ዝውግእ ጥራሕ ኣብ ውሽጢ ሒደት መዓልትታት ልዕሊ 4500 ሰብኣዊ ክሳራ ዝወረደን ህይወት ኣሽሓት ኤርትራውያን ዝጠፍአን ንኽብሪ ፋሽስቲ ኣብይን ውልቀ መላኽ ኢሳያስን ብዝብል ምዃኑ ብምግንዛብ ኣባላት ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ህይወቶም ንከድሕኑ እቶም ወሃብ ቃል ምዒዶም ኣለዉ بتمساسالي بعلت 18 ميازيا 2013 عام تمرت جغنا سراويت تግራይ ኣብ ክልል ኣምሓራ ዞባ ዋግ ህምራም ካብ ከተማ ሰቆጣ ከባቢ 25 ክሳብ 30 ኪሎ ሜትር ርሒቃ ኣብ ትርከብ ከተማ ሚራቅ ኣሪዱ ዝነበረ ፉሊ ሓይሊ ኣምሓራን ሰራዊት ፋሽስቲ ኣብይን ተዋሪዱሎ እዚ ሓይሊ ኣብ ልዕሊ ህዝቢ ትግራይ ተደጋጋሚ ግፍዕ ክፍጽም ዝጸንሐ ኮይኑ ጅግና ሰራዊት ትግራይ ብዕለት 18 ሚያዝያ 2013 ዓመተ ምህረት ንጉሆ ሰዓት 11 ብዘውረዶ በርቃዊ መጥቃዕቲ ሙሉእ ብሙሉእ ደምሲስዎሎ ኣብዚ ሓጺርን በርቃውን መጥቃዕቲ ኣብቲ ከባቢ ዓሪዱ ዝነበረ ፉሊ ሓይሊ ኣምሓራ ሙሉእ ብሙሉእ ደምሲሱ ልዕሊ 250 ምውት ልዕሊ 350 ድማ ቁስልን ትገብር እቲ ዝተረፈ ድማ ጭርኡ ደጉሉ ናብ ሰቆጣን ዝተፈላለየ ቦታታትን ከሃድም ከም ዝገበሮም ወተሃደራዊ ወሃብ ቃል ሰራዊት ትግራይ ተጋድላይ ገብረ ጻድቃን ገሊጾም ብዘይካዚ ኣብቲ መጥቃዕቲ ተስፋሕፋሕቲ ሓይልታት ኣምሓራ ይጥቀመለን ዝነበረም 8 ወተሃደራዊ መኪና ብጅግና ሰራዊትና ተባሪዐን ካብ ጥቕሚ ወጻኢ ኮይነን እየን ኣብቲ ዕለት ድሕሪ ቀትሪ ኣብ ሚራቅ ንዝነበረ ሓይሊ ንምሕጋዝ ካብ የጭላ ዝተበገሰ ልዕሊ 2 ሻለቃ ዕሱብ ሰራዊት ፋሽስቲ ኣብይውን ኣብ ሞንጎ የጭላን ፊናርዋን ኣድብዩ ዝጸንሐ ጅግና ሰራዊት ትግራይ ብዝፈነወ መጥቃዕቲ ልዕሊ 500 እቲ ዕሱብ ሰራዊት ተደምሲሱ ካብዚኦም እቶም 300 ሞይቶም እቶም ልዕሊ 200 ድማ ቁስላት ኮይኖም እዮም ሰራዊት ትግራይ ኣብ ክልቲኦም ዓውደ ውግኣት ብሬንን ስናይፐርን ሓዊሱም ብኣማኢት ዝቁጸሩ ኣጽዋራት መንዚዕሎ ጅግና ሰራዊት ትግራይ እቲ መጥቃዕቲ ኣብ ዝፈነወሉ እዋን መናእሰይን ህዝቢ ተኸባብን ኣብ ጎኑ ተሰሊፉ ኣድላይ ምትሕባር ከም ዝገበረሉም እቶም ወሃብ ቃል ገሊጾም ኣለዉ ጅግና ሰራዊት ትግራይ 9 መጋቢት 2013 ዓመተ ምህረት ኣብ ፉሊ ዞባ ዋግ ህምራ ከተማ ጻታ ተመሳሳሊ መጥቃዕቲ ብምፍጻም ኣብቲ ከባቢ ዓሪዶም ንዝነበሩ ዕሱባት ሰራዊት ፋሽስቲ ኣብይን ተስፋሕፋሕቲ ሓይልታት ኣምሓራን ሙሉእ ብሙሉእ ምድምሳሱ ዝዝከር እዩ خبر وزمانا ورجع زي سكالو دموغي تاريخنا ودموغي وحبرنا زي حاسس بزلولو حالواتنا دحننتنا بقل امنا فلسفنا زي يطوى بحالي ما نقد نتقدم نسبرو ببلحات نسبرو بعقلي نابا كالقوت زيناتاتنا كنسجر እቲ ኣካል መንግስቲ ፋሽስቲ ኣብይ ኣሕመድ ዝኾነም ኮሚሽን ሰብኣዊ መሰላት ኢትዮጵያ ኣብ ትግራይ ዝተፈጸሙ ግፍዕታትን ጥሕሰት ሰብኣዊ መሰላትን ምስ ኮሚሽን ሰብኣዊ መሰላት ውድብ ሕብራት ሃገራት ኮይኑ ከጻር ዝግበር ዘሎ ምንቅስቓስ ከም ዝቃወሙ ኣባላት ሕብረት ሲቪል ማሕበረሰብ ትግራይ ኣፍሊጦም ኣለዉ ኣባላት ሕብረት ሲቪል ማሕበረሰብ ትግራይ ናብ ኮሚሽን ሰብኣዊ መሰላት ውድብ ሕብራት ሃገራት ኣብ ዝለኣኽዎ ደብዳበም ኮሚሽን ሰብኣዊ መሰላት ኢትዮጵያ ምስ ኮሚሽን ሰብኣዊ መሰላት እቲ ውድብ ብምውዳድ ኣብ ትግራይ ንዝተፈጸሙ ግፍዕታትን ጥሕሰት ሰብኣዊ መሰላትን ዘይሻራዊ ምጽራይ ከካይድ ከም ዘይኽእል ካብቲ ብዛዕባ ጨፍጫፍ ማይ ካድራ ዘውፅኦ መግለጺ ንምርዳእ ከም ዝከኣል ኣገንዚቦም ብዘይካዚ
ኮሚሽን ሰብአዊ መሰላት ኢትዮጵያ ንጨፍጫፍ አክሱም አመልኪቱ ኣብ ዘዳለወ ጸብጻብ በቲ ግፍዒ ዝተቆጠሉ ወገናት ከባቢ 100 እዩ ብምባል ነቲ ብስድራ ግዳያትን ዓለም ለኸ ተሓለቕቲ ትካላትን ሰብአዊ መሰላትን ልዕሊ 800 ምዃኑ ዝተረጋገጸ ሓቀኛ ቁጽሪ መወቲ ከቆናጽብ ከም ዝተፈተነ ኣባላት ሕብረተሰብ ሲቪል ማሕበረሰብ ትግራይ ገሊጾም ኣለዉ። بتوسخي اتي كوميشن بزعبا اب تግራይ ዝተፈጸሙ ግፍዕታት ብሕጭ ከም ዘይበለን በዞም ዝተጠቀሱ ምኽንያታት ዘይሻራው ምጽራይ ከካይድ ከም ዘይኽእልን ኣባላት እቲ ሕብረት ኣገንዚቦም ኣለዉ። በዚ መንጽር ኮሚሽን ሰብአዊ መሰላት ውድብ ሕብራት ሃገራት ንባዕሉ ካብ ኮሚሽን ሰብአዊ መሰላት ኢትዮጵያ ንከርሕቕ ኣባላት ሕብረት ሲቪል ማሕበረሰብ ምስሓተቱም ኣብ ትግራይ ዝተፈጸሙ ግፍዕታትን ጥሕሰት ሰብአዊ መሰላትን ብናጻ ኣካልን ብውድብ ሕብራት ሃገራትን ጥራሕ ንኽጻረዩ ኣተሓሳሲቦም ኣለዉ። ኣብ ትግራይ ፖለቲካውን ወተሃደራውን ዕላማታት ንምዕዋት ዓመፅን ጾታዊ መጥቃዕትን ከም መሳርሒ ከም ዝውዕሉ ውድብ ሕብራት ሃገራት ኣቃሊዕሎም። ሓላፊ ሰብአዊ ሓገዝ ውድብ ሕብራት ሃገራት ማርክ ሎኮክ ንባይቶ ጸጥታ እቲ ውድብ ከም ዝበልዎም ከምቲ ኣብ ሚኒማር ኣባላት ማሕበረሰብ ሮሂንግያ ካብ መረበቶም ንምስጓግ ዓመፅን ጾታዊ መጥቃዕትን ኣብ ጥቕሚ ዝውዕለም ኣብ ትግራይ እውን ተመሳሳሊ ገበናት ይፍጸመሎም። እዚ ድማ ፋሽስቲ አብይ አሕመድን መላፍንቱ ዝኾኑ ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ኣብ ትግራይ ፖለቲካውን ወተሃደራውን ዕላማታቶም ንምዕዋት ዓመፅን ጾታዊ መጥቃዕትን ከም መሳርሒ ከም ዝተጠቐሙ ማርክ ሎኮክ ገሊጾም። ወተሃደራት እዞም ሓይልታት ኮነኢሎም ንደቂ ኣንስትዮ ትግራይ ኣብ ቅድሚ ደቀንን ቤተሰበንን ከም ዝዓመፅዎን ድማ እቶም ሓላፊ ተዛሪቦም ኣለዉ። ኣብ ትግራይ ክፍጸም ዝጸንሐ ዓመፅን ጾታዊ መጥቃዕትን ሎሚ እውን ከም ዝቐጸለ ማርክ ሎኮክ ምስ ሓበሩ እቶም ወተሃደራት ብዝተዋደደ መንገዲ ኮነኢሎምን ተወዲቦምን ጾታዊ መጥቃዕቲ ይፍጽሙ ከም ዘለውን እዚ ብሄር መሰረት ዝገበረ ጥቃት ድማ ነቲ ህዝቢ ንምሽባር ንምሽቁራርን ንምስካሕን ዝዓለመ እዩ ክብሉ ገሊጾም። ኣብ አዲስ አበባ በአማይ ዝቁጠሩ ተጋሩ ይእሰሩ ከም ዘለው ተገሊጾም። ቢቢሲ ትግርኛ ከም ዝሓበሮም ተመለስቲ ስዑድ ዓረብ ዝርከብዎም በአማይ ዝቁጠሩ ተጋሩ ኣብ አዲስ አበባ እናተኣሰሩ እዮም። በመሰረት ሓበሬታ ስድራ ግዳያትን ተሓለቕቲ ሰብአዊ መሰላትን እዞም ወገናት ብምኽንያት ብሄሮም ገላን ኮንዶሚኒየምን ሓና ማርያምን ኣብ ዝተባሃሉ ከባቢታት ኣብ ዝርከቡ ኣብያተ ማእሰርቲ ተኣሲሮም ይርከቡ። ሓላፊ ርክብ ህዝቢ ኮሚሽን ፖሊስ አዲስ አበባ ኮማንደር ፋስቲካው ፋንታው ኣብ ከተማ አዲስ አበባ ተወለድቲ ትግራይ ኣብ ትሕቲ ቀይዲ ከም ዝውዕሉ መሰረጋገጹ እዞም ወገናት ኣብ ትግራይ ይካየድ ምስ ዘሎ ጎንፂ ብዝተዛመደ ግብረ ራዕዲ ክፍጽሙ ተንቀሳቂሶም ብዝብል ተጠርጢሮም ከም ዝተኣሰሩ ገሊጾም ኣለዉ። ኣይተ ዓብድቃድር ብርሃኑ ዝተባሃሉ ነባሪ ከተማ አዲስ አበባ ዝኾኑ ትግራዋይ ሓዎም ሓደ ካብቶም መንጎ ዝተኣሰሩ ከም ዝኾኑ ብምሕባር ኣብ ዝቕነም ካብ መቐለ እዩ መጽዩ ተክለ ሃይማኖት ካብ ዝተባሃለ ከባቢ ወሲዶም ሕዚ ኣብ ከባቢ ገላን ኣብ ቆርቆሮ ኣሲሮም ኣለዉ። ብዙሓት ተጋሩ ኣብዚ ኣብ ቆርቆሮ ዝተሰርሐ ቤት ማእሰርቲ ተኣሲሮም ይርከቡ። ንሓዊ ክሓትት ከይደ ነይረ ኣብ ጸገም ከም ዘለው እየርኤ ብምባል ተዛሪቦም። ሕማም ሽኮርያን ዘለዎም ትግራዋይ ጎረቤቶም ንምብጻሕ ዝኸዱ ካልእ ወሃብ ርእይቶ ድማ ብኣካላት ጸጥታ ምንክልባት ከም ዝበጽሖምን እቲ ዝወስድዎ መድሓኒት ሽኮር በቶም ኣካላት ጸጥታ ከም ዝተደርበየን ተዛሪቦም ኣለዉ። ኣካላት ጸጥታ ነዞም ትግራዋይ ለይቲ ካብ ገዝኦም መጽኦም ከም ዝወሰድዎምን ዝተኣሰርሉ ምኽንያት ድማ ንጹር ከም ዘይኮነም ናብ ቤት ፍርዲ እንከይቀረቡ ልዕሊ ሰሙን ከም ዘቕጠሩን እቲ ዜና ኣመልኪቱሎም። ካብዞም ብጅምላ ተኣሲሮም ዘለው ሰብ ጸጋዕ ዕድመን ደቂ ኣንስትዮን ህፃናትን እቶም ካብ 60 ክሳብ 70 ሚእታዊ ድማ መናእሰይ እንትኾኑ ካብኣቶም እቶም 250 ካብ ስዑድ ዓረብ ዝተመለሱ ስደተኛታት ከም ዝኾኑ ተፈሊጡሎም። خبر وزبانا ورجع زي سكالو دموغي تاريخ نول دموغي وحبرنا زي حاسس بزلولو هالواتنا دحننتنا بقل امن فلسفنا زي يطوى بحايلي من قد نتحكم عنا صبرو ببلحات نصبرو بعقلي زيناتات دمص ويانا تግራይ ሕዝቡን እናቀጸለ እዩ። ፋሽስቲ አብይ አሕመድ ኣብ ትግራይ ዝወልዑ ኩናት ንሃገራዊ ምስሊ ኢትዮጵያ ዘህስስ ከም ዝኾነ ተገሊጽሎም። ኢትዮጵያ መርኣያ ዕውት ቁጠባዊ ዕብየትን ንዜጋታታም ካብ ድኽነት ዘናገፈትን ሃገር ተገይራ ትቁጠር ከም ዝነበረት ዝሓበረ ዶይቼ ቬለ ዝተባሃለ መራኸቢ ሓፋሽ ጀርመን ፋሽስቲ አብይ አሕመድ ኣብ ትግራይ ኩናት ካብ ዝውልዕ እንዳሓርግና እቲ ዝጸንሐ ኣወንታዊ ሃገራዊ ምስሊ ሓሲሱ ከም ዝተቀየረ ኣመልኪቱሎም።
ሕዚ ኢትዮጵያ ከቢድ ጥሕሰት ሰብኣዊ መሰላት ዝፍጸመላን ዘተሓሳስብ ሰብኣዊ ቅልውላው ዝዓሰላን ሃገር ከም ዝኾነት እቲ ምንጪ ኣፍሊጡሎም ሕዚ ኢትዮጵያ ብዝምልከት ቀንዲ ጠመተ ብዙሓት ሃገራት ዓለም ብዛዕባ እቲ ይፍጸም ዘሎ ከቢድ ጥሕሰት ሰብኣዊ መሰላትን ኣንጸላልዩ ዘሎ ሓደጋ ጥሜትን ከም ዝኾነ በዚ ድማ ድኽመት ኣመራርሓ ፋሽስቲ ኣብይ እናተቓልዐ ከም ዝመጸም ዶቼ ቬለ ሓቢሩሎም ኣብ መወዳእታም መራሒ ሶማልያ ፕሬዝዳንት መሐመድ ፋርማጆ ዘበነ ስልጣኖም ንኽልተ ዓመታት ንምንዋሕ ዝነበሮም ትልሚ ብጸቕጢ ክስርዙ ከም ዝተገደዱ ተገሊጹሎም ፕሬዝዳንት መሐመድ ፋርማጆ ካብ ሕገ መንግስቲ እቲ ሃገር ወጻኢ ኣብ ስልጣኖም ንኽልተ ዓመታት ንምጽናሕ ምውሳኖም ብዙሓት ሶማልያውያንን ሓገዝ ወሃብቲ ሃገራትን ከም ዝተቃወማን ነዚ ስዒቡ ድማ ኣብ መንጎ ደገፍቶምን ተቃወምቶምን ደማዊ ግርጭት ከም ዝተወልዐን ሮይተርስ ሓቢሩሎም እቶም ፕሬዝዳንት ስልጣኖም ንምንዋሕ ዝነበሮም ትልሚ ከም ዝሰረዙ ትማሊ ምስ ገለጹ ሓዱሽ ፕሬዝዳንታዊ ምርጫ ንኽካየድ ጸዊዖም ኣለዉ ኣብቲ ዝሓለፈ ወርሒ ለካቲት ፕሬዝዳንታዊ መዝነቶም ዘብቅዐ መሐመድ ፋርማጆ ከም ፋሽስቲ ኣብይ ኣሕመድ ምርጫ ብምንዋሕ ኣብ ኮርቻ ስልጣን ንምጽናሕ ውሽጢ ምስ ውልቀ መላኺ ኢሳያስ ኣፈወርቅን ፋሽስቲ ኣብይ ኣሕመድን እናወጠኑ ከም ዝነበሩ ተንተንቲ ፖለቲካ ቀርኒ ኣፍሪካ እናገለጹ እዮም ባርከ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም ኣብ ካልኦት ዜናታት መሊስና ክንጋነኢና ክሳብ ሽዑ ሰላም ሓለዋትና ንድሕንነትና ንብቕልጽምና ትግራይ ትስዕር